ኣብ ኣእምሮና ሰሪጾም ኣብ ዘድልየና ግዜ ብቕጽበት እንዝክሮም ዝተፈላለዩ ቁጽርታት ኣለዉ። ቁጽሪ ስልኪ፣ ቁጽሪ ሕሳብ ባንክ፣ ቁጽሪ ሰሌዳ መኪና፣ ፈጽሚ ግዜን ዕለትን ዓመትን፣ ቁጽሪ ኪሎ ሜተራት ካብ ናብ፣ ቁጽሪ መንነት፣ ቁጽሪ ፓስፖርት፣ ቁጽሪ ፍቓድ ዋኒን ካልኦት ብርክት ዝበሉ ከም ኣብነት ክጥቀሱ ይኽእሉ። እዞም ዝተጠቕሱ መብዛሕትኡ እዋን ኣብ ዝኾነ ሰነድ ክጸንሑና ዝኽእሉ ክነሶም ኢና እንዝክሮም። ከይንርስዖም እውን ጻዕርታትና ነሐይል። ኩሎም ምስ ህሉው ኩነታት ጥዕናና ምትእስሳር ዘይብሎም እዮም። ኣብ ጻንሖት ህይወትና ብጥዕና ንኽንመላለስ ነናሻዕ ክንፈልጦምን ክነመዓራርዮምን ዝግባኣና ጥዕናዊ ቁጽርታት ኣለዉ። ጥዕናዊ ቁጽርታት ውሕስነት ጻንሖት ብህይወት ጥዕናና ዘጉልሑ፣ ንዘይተርፍ ኣብ ቀረባ መጻኢ ዘጋጥም ጥዕናዊ ጸገም ዝእምቱ፣ ምምዝባል ቁጽርታት ዘስዓቦ ኣካላዊ መጉዳእትታት ኣብ ዝተፈላለየ ገጻቱ ዘነጽሩ እዮም። ኣብ ጥዕናዊ ቁጽርታት ዝረአ ለቕጠቕታ፣ ኣብ ጥዕናዊ ቁጽርታት ዝረአ ብራኸ፣ እቲኣ ጎዲላ፣ እቲኣ ወሲኻ ብዝብል ጥራይ ኣይኮነን ክንርድኦም ዝግብኣና። ብንጹር እቲ ንቡር ጥዕናዊ ቁጽሪ ክንደይ እዩ? ካብ ክንደይ ክሳብ ክንደይ ኣብ ዘሎ መቓን ኢና ንርከብ? ናብ ንቡር ክነምጽኦ እንታይ ጻዕርታት የድልየና ክንፈልጥ? ንውሑስ ጻንሖት ህይወትና ብጥዕና ወሳኒ ረቋሒ እዩ። ኩነታት ጥዕና ብጽቡቕ ኣለኹ፣ ደሓን ኣለኹ ዝምለስ ኣይኮነን። ኩነታት ጥዕና ብንጹር መርመራ ተረጋጊጹ፣ ነናሻዕ ዝመጸ ለውጢ ክትትል እናተገበረሉ ክፍለጥ ዝግብኦ እዩ። ኮለስትሮል ኣብ ክልተ ኢና ንመቕሎ። ኣብ ሕክምና ክንዘራረብ ከለና ኩሉ ግዜ ባድ ኮለስትሮል ኤንድ ጉድ ኮለስትሮል ኢልና ክልተ ግዜ ንፈልዮ። እዚ ባድ ኮለስትሮል ወይ ከዓ እዚ ንኣካላትና ሃሳዪ ንብሎ ኮለስትሮል እንተ ደኣ ኮይኑ፣ እዚ LDL ኮለስትሮል ንብሎ ማለት እዩ። እዚ LDL ኮለስትሮል ሕጂ ካብ ኩሉ ግዜ ካብ ጸላም ከብዲ ፈርዩ እቲ ስብሒ ናብ ካልእ ክፋል ኣካላትና ዘይኮነ ንኸይውዛዕ ከልኪሉ ኣብ ደምና ከም ዝውዛዕ ጥራይ፣ ኣብ ደም ጥራይ ከም ዝኸውን ዝገብር ዓይነት ኮለስትሮል እዩ ማለት እዩ እዚ ፕሮቲን እዚ። እቲ ዓይነት እቲ HDL ኮለስትሮል ንብሎ እንተ ደኣ ኮይኑ ከዓ እዚ ጉድ ኮለስትሮል ንብሎ ወይ ከዓ ጠቓሚ ንብሎ እዩ። እዚ ከዓ እንታይ እዩ? ምክንያቱ ነቲ ኣብ ደም ዝእከብ ኮለስትሮል ካብ ደም ኣውፂኡ ናብ ጸላም ከብዲ ናብ ካልእ ክፋል ናይ ኣካላትና ዝውዝዕ ዓይነት ፕሮቲን ናይ ኮለስትሮል እዩ ማለት እዩ። ስብሒ ወይ ኮለስትሮል ኣብ ክልተ ክፋላት እዩ ዝምቀል። ጠቓምን ጎዳእን ኮለስትሮል ተባሂሉ ድማ ይጽዋዕ። ኣብ ኩሎም ክፋላት ኮለስትሮል ዝረአ ዝኾነ ምምዝባል ምልክት ጸገም ጥዕና እዩ። በዚ መንጽር ዕድመና ብጥዕና ንምቕጻል መጠን ጥዑያት ኮለስትሮል ክነዕቢ፣ መጠን ናይቶም ጎዳእቲ ኮለስትሮል ድማ ክነጉድል እዩ ዝግብኣና። ንምዃኑ ብጥዕና ህይወትና ክንመርሕ ክንደይ መጠን ግሊሰራይድስን ኮለስትሮል እዩ ዘድልየና? ኣብዚ መጠን እዚ ዘለዉ ቁጽርታት ንጥዕናና ህይወትናን ብኸመይ እዮም ዝጸልውዎም? እቲ ኮለስትሮል እንተ ደኣ ኮይኑ ቶታል ኮለስትሮል ማለት እዩ። ንHDLን ንLDL ካልኦት VLDL ዝበሃሉ ኮለስትሮል ኣብ ውሽጢ ንኣሽቱ ኮለስትሮላት ሓዋዊስካ ማለት እዩ። ከዓ ቶታል ኮለስትሮል ኢልና ንጽውዖ። እዚ መጠን ናይዚ እውን ትሕቲ 200 ክመጽእ ክኽእል ኣሎ ማለት እዩ። ካብ 200 ንላዕሊ እንተ ደኣ ኮይኑ እዚ እውን ዘይንቡር ኮይኑ ኣሎ ማለት እዩ። ካብ 200 ስጋብ 239 እንተ ደኣ ኮይኑ እዚ ቁሩብ ወሲኹ ኣሎ ንብሎ ማለት እዩ። ወሲኹ ኣሎ ግን ብኣካላዊ ምንቅስቓስን ብኣመጋግባኻ ምልዋጥን ከዓ ክመሓየሽ ዝኽእል እዩ። ካብ 240 ንላዕሊ እንተ ደኣ ኮይኑ ግን ላዒሉ ኣሎ ማለት እዩ። እዚ ከዓ መድሃኒት ክውሰኾ ክኽእል ኣለዎ ማለት እዩ። ትራይግሊሰራይድ እውን ትሕቲ 200 እቲ ኖርማል ወይ ከዓ እቲ ቦርደርላይን ዝበልናዮ ክኸውን ከሎ፣ እቲ 150 ከዓ እቲ ዝበለጸ በጺሕና ዘለና ዓቐን ክኸውን ከሎ፣ ካብ 200 ስጋብ 500 ዘሎ ልዒሉ ኣሎ። ግን ኣመጋግባ ብምግባር ለውጥታት ኣብ ኣካይዳና፣ ኣመጋግባና፣ ኣብ ኤክሰርሳይዝ ብምግባርን ክንልውጦ ንኽእል ዓይነት ወይ እቲ ንዕኡ ኣምጺእልና ዘሎ ካልኣዊ ሕማማት ንዕኡ ብምውጋድ፣ ወልፊ መስተ፣ ወልፊ ሽጋራ ብምውጋድን ክነዕርዮ ንኽእል ዓይነት ሌቨል እዩ ማለት እዩ። ካብ 500 ንላዕሊ ምስ ዝኸውን ግን ዘይንቡር ምልዓል እዩ። እዚ ከዓ መብዛሕትኡ ግዜ ነድሪስ ብርቱዕ ዝኾነ ነድሪ ናይ ቆስጠ ከምጻልና ይኽእል እዩ ማለት እዩ። ፓንክሪያታይትስ ከምጻልና ይኽእል እዩ። ስለዚ እዚ ኣብ ዝህልወሉ ግዜ ቀልጢፍና መድሃኒት ጌርና ከነጉድሎ ክንፍትን ንክእል ኣለና ማለት እዩ። ኣብ መጠን ጥዑይን ጎዳእን ስብሕታት HDLን LDLን ዝንጸር ቁጽሪ ጥዕናዊ ኣመታቱ ከመይ ይመስል? ንቡር መጠን ካብ ንቡር ሕልፍ ዝበለ ኣዝዩ ዝተጋነነ ቁጽርታት ብመርመራ ዝተረጋገጹ እዮም። እዞም ቁጽርታት እዚኣቶም በብግድኦም ካብ ዝቐለለ ክሳብ ዝበኣሰ ጥዕናዊ ጸገም ዘስዕቡ እዮም። ኣብዚኣ ክንግንዘባ ዘለና እንታይ እዩ? HDL፣ LDL እዚኦም ፕሮቲንስ እዮም። ምክንያቱ ፕሮቲንስ እዮም፣ ግን ስብሒ ዝስከሙ ፕሮቲንስ እዮም እዚኦም። ንምንታይ ኢና እዚኦም ፕሮቲንስ እዚኦም ንገብር ዘለና እንተ ደኣ ኢልና ከዓ እንታይ እዩ? ምክንያቱ ኣብ ደም ክሓቅቕ ኣይክእልን እዩ ስብሒ። ምክንያቱ ማይ ዘለዎ ቦታ እዩ። ማይ ከዓ ዋተር ኢንሶሉብል እዮም ስብሒ ኩሉ ግዜ። ስለዚ ነቲ ስብሒ ምእንቲ ክሓቅቕ ኣብ ማይ ፕሮቲን እዩ ዘንቀሳቕሶ ኣብ ውሽጢ ደምና። ስለዚ ብኸምኡ ኢኻ በቲ ሽም ናይቲ ፕሮቲን ምፅዋዕ HDL፣ LDL ኢልና ንፅዋዕ ማለት እዩ። ስለዚ HDL እቲ ዝበዝሕ ክፋል ናቱ ትራይግሊሰራይድ እዚ ክሳይ ክኸውን ከሎ፣ እዚ ፕሮቲን ክኸውን ከሎ፣ ኣብ ውሑድ ኮለስትሮልን ውሑድ ትራይግሊሰራይድን ክህልዎ ከሎ፣ LDL ኮለስትሮል ግን ብብዝሒ ኮለስትሮል ኣለዎ። በንጻሩ ከዓ ውሑድ ከዓ እዚ ፕሮቲንን ትራይግሊሰራይድን ኣለዎ ማለት እዩ። ስለዚ HDL እቲ ጉድ ኮለስትሮል ንብሎ እዩ ማለት እዩ። ንጥዕናና ሓጋዚ እዩ። ንሱ እንተ ደኣ ብብዝሒ ኣለና ኮይኑ፣ ንዓና ከዓ ካብ ዝተፈላለዩ ሕማማት ልቢ፣ ካብ ዝተፈላለዩ ሕማማት ወቕዒ ሓንጎል፣ ካብ ዝተፈላለዩ ሕማማት ናይ ሰራውር ደም፣ ናይ እግሪ ጋንግሪን ከድሕነና ዝኽእል ማለት ክኸውን ከሎ፣ እቲ LDL ኮለስትሮል ግን ብብዝሒ ኮለስትሮል ስለ ዘለዎ፣ ኣብ ደም ብብዝሒ ኮለስትሮል ምህላው ማለት ከዓ ነቲ ስርዓት ሰራውር ደም ናትና ይዕድድን ይዓግቶን እሞ፣ እንተ ደኣ ተዓጊቱ ከዓ ዝያዳ ናይ መረጋእ ወሳይ እዚ ጠባያት ይህልዎ እሞ፣ ሰራውር ደም እንተተዓፅዩ ከዓ እቲ ነብሲ ዋህዮ ክረክብ፣ ደላይ ኦክሲጅንን መግብን ክረክብ ስለ ዘይክእል፣ ብኸምኡ ከዓ እቲ ፀገማት ናይ ኣብ ውሽጥና፣ ኣብ ልቢ እንተኮይኑ ወቕዒ ልቢ፣ ኣብ ሓንጎል እንተኮይኑ ወቕዒ ሓንጎል፣ ኣብ ሰራውር ደም እንተኮይኑ ከዓ ጋንግሪን ይገብር ማለት እዩ። ንቡር መጠን ስብሒ፣ ኮለስትሮል፣ ትራይግሊሰራይድ ንምቕማር እንጥቀመሎም ቁጽርታት ምስ ሓፈሻዊ ጥዕናዊ ኩነታት ዝረኣዩ እዮም። ስለዚ እዚ HDL ኮለስትሮል እቲ ቅቡል ንብሎ ክንደይ ክኸውን ኣለዎ እንተ ደኣ ኢልና፣ እንታይ ሓደ ልዕሊ 40 ክመጽእ ኣለዎ፣ 40 ወይ ካብ 40 ንላዕሊ ክመጽእ ኣለዎ ንብል። ካብ 40 እስካብ 100 እዩ እቲ ናቱ ትሕዝቶ ማለት እዩ። ግን ልዕሊ 40 እንተ ደኣ መጺኡ ሓጋዝነት ኣለዎ። ብፍላይ ከዓ ካብ 60 ወይ ካብ 60 ንላዕሊ እንተ ደኣ ኮይኑ፣ ካብ ዝተፈላለየ ሕማማት ናይ ሰራውር ደምን ናይ ልብን ከድሕነና ይኽእል እዩ ማለት እዩ። ስለዚ እዚ ስለ ዝኾነ ኩሉ ግዜ እቲ ናትና HDL ኮለስትሮል ልዕሊ 40 ክመጽእ ኣለዎ። እዚ ተሓመቅካ ማለት እዩ። እንተ ነፊዕካ ከዓ ልዕሊ 60 እንተ መጸ ተመራጺ እዩ ማለት እዩ፣ ካብ 60 ስጋብ 100። LDL ኮለስትሮል ክንብል ከለና ከዓ እቲ ናቱ ዓቐን ስጋብ 160 ክመጽእ ይኽእል እዩ። ኣብ ዝኾነ ካልእ ምልክታት ዘይብሉ ሰብ፣ ዋላ ሓንቲ ካልእ ሕማማት፣ ተደራቢ ሕማማት ዘይብሉ ሰብ ስጋብ 160 ቅቡል እዩ። ሓደ ጥዑይ ሰብ ንብሎ ማለት እዩ። ደም፣ ሽኮር፣ ክስዐ፣ ወልፊ ሽጋራ፣ ወልፊ መስተ ገለ ዘይብሉ ሰብ እንተ ደኣ ኮይኑ፣ ሓደ ጥዑይ ንብሎ ኦፕቲማል ስጋብ 160 እንተበጽሐ ኣይጽላእን እዩ። እንተ ደኣ ደም፣ ሽኮር ኣለዎ ኮይኑ፣ ወይ ወቕዒ ልቢ ኣለዎ ኮይኑ፣ ቅድሚ ሕጂ ኣጋጢምዎ ነይሩ ኮይኑ፣ ወይ ቅድሚ ሕጂ ወቕዒ ሓንጎል ኣጋጢምዎ ነይሩ ኮይኑ፣ እቲ መጠን LDL ኮለስትሮል ኣብ ኣካላትና ትሕቲ 70 ክመጽእ ኣለዎ። እዚኣ እታ ለቨል ክትከውን ዘለዋ፣ ትሕቲ 70 ትመጽእ ኣለዋ። ምክንያቱ እዚ ሰብ እዚ ሃይ ሪስክ እዩ፣ ብጣዕሚ ንወቕዒ ልቢ፣ ንወቕዒ ሓንጎል፣ ንኻልኦት ሕማማት ናይ ሰራውር ደም፣ ምዕጋት ሰራውር ደም ከምጽእ ስለ ዝኽእል፣ እንተበዝሐ 70፣ ካብ 70 ንታሕቲ እንተኾነ እዚ እቲ ዝበለጸ እዩ ማለት እዩ ኣብዚ ሕጂ እዋን። እንተ ደኣ በዓል ሕማም ኩሊት፣ ሕዱር ሕማም ኩሊት ሃልይዎ ኮይኑ፣ ወይ እውን ከም ጸቕጢ ደም ሃልይዎ፣ ኣብ ርእሲ ጸቕጢ ደም ከዓ ከምኡ ከዓ ሽጋራ ደትክኽ፣ መስተ ዝሰቲ እንተ ደኣ ኮይኑ፣ ብውሕዱ ክልተ ሃልክታት ወይ ሳዕቤናት እንተ ደኣ ክልተ ፋክተርስ ኣለዎ፣ ረቋሒታት ኣለዎ ኮይኑ ንዕኡ ክጋደሎ ዝኽእል ከዓ ትሕቲ 100 ክመጽእ ክኽእል ኣለዎ ኢና ንብል። ስለዚ እቲ HDL ኮለስትሮል ኣጠቓሊልና ክንዛረብ ከለና፣ እቲ HDL ኮለስትሮል ከነልዕሎ ክንፍትን ኣለና፣ ከነልዕሎ ኣለና፣ ከነዛይዶ ኣለና። ምክንያቱ ንሱ ሓጋዚና ስለ ዝኾነ፣ ነቲ ኣብ ደም ዘሎ ስብሕና ኣልዩ ብያ ኢሉ ናብ ጸላም ከብዲ ከም ንምለስ ስለ ዝገብሮ፣ ኣብቲ ኣብ ሰራውር ደምና ዘሎ ኮለስትሮል ናጻ ከም ዝውሕድ ስለ ዝገብሮ፣ ዝያዳ ከነዕብዮ ክንክእል ከለና፣ በንጻሩ ከዓ LDL ኮለስትሮል ከዓ ዝያዳ ከነጉድሎ እዩ ዝግባኣና ማለት እዩ። ሓደ ጥዑይ ሰብ ክህልዎ ዝግባእ ንቡር ቁጽሪ ኣሎ። ናይ ሓደ ተደራቢ ሕዱር ሕማም ዘለዎ ሰብ ቁጽሪ ናይ ግድን እዩ ነንበይኑ ተፈልዩ ክረአ ዘለዎ። ኣብዚ ኩነት እዚ ሕዱር ሕማም ዘለዎም ሰባት ብዛዕባ እዚ ምስ ሓኪሞም ቀጻሊ ዝርርባት ከካይዱ ከም ዝግባእ እዩ ዝሕበር። ሓደ ሽኮር ደሎ ትሕቲ 160፣ 150 እንተ ደኣ መጺኡ፣ ሓደ ሽኮር ደሎ ሰብሲ ጽቡቕ ኣሎ ማለት ኣይኮነን ንዕኡ ነቲ ሽኮር ዘሎ ሰብ። ምክንያቱ ሽኮር እንተሃልዮ ትሕቲ 70 ክመጽእ ኣለዎ ኢና ንብል እታ LDL ኮለስትሮል። መብዛሕትኡ ግዜ ግን በታ ሬንጅ፣ ኖርማል ሬንጅ ንሪኣ። በቲ ናይቲ ጥዑይ ሰብ ብዙሕ ሪስክ ፋክተርስ ዘይብሉ ሰብ ብኡ ስለ ንኸዶ ኩሉ ግዜ እንታይ መጽእ? ጌጋታት መጽእ። ስለዚ ጽቡቕ ኢኻ ዘለኻ፣ ስብሕኻ ጽቡቕ እዩ ዘሎ፣ ትሕቲ 160 እንዲ መጽኡ ንብል። እዚ ግን ጌጋ እዩ። ምክንያቱ ሽኮር ዘለዎ ሰብ በይኑ እዩ ትሪት ድኸውን። ናቱ ሌቨል ናይ LDL ኮለስትሮል ተተኻኢሉ ትሕቲ 70፣ እንተ ሓመቕካ ከዓ ትሕቲ 100 ክኸውን ኣለዎ። ወቕዒ ልቢ ዝነበረ እንተኮይኑ ከምኡ ናይ ልቢ ጸገማት ናይ ሰራውር ደም እንተልይዎ፣ ከምኡ ከዓ ናይ ወቕዒ ሓንጎል እንተልይዎ ከዓ ትሕቲ 70። እዚ እንተ ደኣ ኦረዲ ነይርዎ ኮይኑ ትሕቲ 70 ክመጽእ ክኽእል ኣለዎ። እዚ እንተ ደየምጺና ንሕና ሰሪሕናሉ ማለት ኣይኮነን። ናይ ስብሒ መድሃኒት እውን ሂብናዮ ኣይንብልን ኢና ዘለና፣ ኣየሕወናዮን ማለት እዩ። ስለዚ እዚኣ እታ ታርጌት ናቶም ማለት እዩ። ሓደ ጥዑይ ሰብ ወላ ሓንቲ ካልእ ብዙሕ ናይ ሕዱር ሕማማት ዘይብሉ እንተኮይኑ ግን ትሕቲ 160 እንተመጸ ተመራጺ እዩ። በይና ጸቕጢ ደም ጥራይ ዘለዎ ካልእ ብዙሕ ወላ ሓንቲ ሳዕቤናት ዘይብሉ ካልኦት ሪስክ ፋክተርስ ረቋሒታት ማለት እዩ፣ ኣጋደድቲ ዝኾኑ ረቋሒታት ከም ሽጋራ ምትካኽ፣ መስተ ምስታይ፣ ተወሳኺ ወይ ክስዐ ገለ ዘይብሉ እንተኮይኑ በይኑ ጸቕጢ ደም ጥራይ ከዓ ትሕቲ 130 ሚሊግራም ፐር ደሲሊትር እንተኾነ ኣብ ደምና ተመራጺ እቲ LDL ኮለስትሮል ማለት እዩ። ኣካላዊ ምንቅስቓስ ኣብ ምትዕርራይ ቁጽርታት ጥዕና ኮለስትሮል ዓቢ ግደ እዩ ዘለዎ። ኣካላዊ ምንቅስቓስ ንዝበዝሑ ጸገማት ጥዕና ናብ እወታ ኣብ ምቕያር ውጽኢት ንኽህልዎ ብዘርህጽ ቅልጣፈ ዝተሰነየ ክኸውን ዝግባእ። ውሑድ ሃልኪ ኣብ ረሃጽ ዘይበጽሕ ኣካላዊ ምንቅስቓስ ዝድለ ውጽኢት ዝህብ ከም ዘይምዃኑ እዩ ዝሕበር። ላይ ምንቅስቓስ ብግቡእ ብውሕዱ ፍርቂ ሰዓት፣ ፍርቂ ሰዓት ክንንቀሳቐስ ከለና እንታይ ኢና ክንገብር ዘለና? ዘርህጽ ክኸውን ክኽእል ኣለዎ እቲ ምንቅስቓስና። ዘየርህጽ ምንቅስቓስ እንተ ደኣ ኮይኑ ትርጉም የብሉን። ሰብ ሕጂ ዋ ይንቀሳቐስ ኣለኹ፣ ፍርቂ ሰዓት እንደ ብእግረይ ዝኸይድ፣ ሰዓት እንደ ብእግረይ ዝኸይድ ይብለካ። እንተ ደኣ ቀስ ኢሉ ዝኸይድ ኮይኑ፣ ሃዋኽ ምንቅስቓስ ዘይገብር እንተኮይኑ፣ ደይጎይ እንተኮይኑ፣ ወይ ከዓ ቅልጥፍ ቅልጥፍ ኢሉ እንተ ደኣ ዘይከይድ ኣሎ ኮይኑ ክርህጽ ኣይክእልን። እንተ ደይርሂጹ ከዓ ካሎሪ ከጥፍእ ኣይክእልን። ብውሑድ ካሎሪ እዩ ዝኸይድ ዘሎ ማለት። ስለዚ እቲ ዝደለዮ ከጥፍኦ ዘድልዩ ዘሎ ስብሒ ከጥፍኦ ኣይክእልን እዩ። ስለዚ ክንንቀሳቐስ ከለና ኩሉ ግዜ እዞም ኤሮቢክ ኣክቲቪቲ ንብሎም ማለት እዩ። ኤሮቢክስ ሓደ እዩ። ካብኡ እዚ ሃክቲ ክኸውን ይኽእል ወይ እውን ጉያ ክኸውን ይኽእል ወይ ቅልጥፍ ቅልጥፍ ኢልካ ምኻድ፣ በቃ፣ ናይ ርባፀ ኣካይዳ እንዳተረቢፅካ ትኸደሉ ዓይነት ኣካይዳ እንዳገበርካ ኢኻ ክትገብሮ ዘለካ እቲ ሳይ ማለት። ስለዚ እዚ ካሎሪ ወይ ከዓ ኣብ ገዛ ሽግለታ ጌርካ ኣብ ቀዋሚ ሳይክል ኣሎ፣ እዚ ዝንቀሳቐስ ማለት እዩ። ከምኡ ጌርካ እውን ከተጉድሎ ትፍትን ኣለካ። ስለዚ ክትርህፅ ክትክእል ኣለካ፣ ተንቀሳቒስካ ክትብል ተኾንካ ማለት እዩ። ስለዚ እዚ ምንቅስቓስ እዚ ብውሕዱ ፍርቂ ሰዓት ኣብ መዓልቲ እንተወሓደ ከዓ ኣብ ሰሙን ሓሙሽተ ግዜ ክትንቀሳቐስ ክትክእል ኣለካ። ገለ ሕማማት መጠን ስብሒ ኣብ ደም ዝዛይዱ ኣለዉ። እዞም ሕማማት እዚኣቶም ጎኒ ጎኒ ዘስዕብዎ ጸገም ስብሒ ክፍውሱ ይግባእ። ብኻልእ ሸነኽ ተወርሳዊ ድሕረ ባይታ ዘለዎ ምምዝባል ቁጽርታት ኮለስትሮል ከም ዘለዎም ሓካይም ዘረድኡ። ካልእ ሕማማት ኣለዉ፣ ንስብሒ ከምፅኡ ዝኽእሉ ሕማማት። ሽኮር ሓደ ካብኡ እዩ። ጸቕጢ ደም ሓደ ካብኡ እዩ። ጉሮንጉሪት እውን ሓደ ካብኡ እዩ። ናይ ኩሊት ጸገማት፣ ሕዱር ሕማም ኩሊት ክኾን ይኽእል። ወላ እውን እዚ ሕበጥ እዚ ብሰንኪ ጸገም ናይ መኹባዕቲ ኩሊት ዘጋጥም ኔፍሪቲክ ሲንድሮም ንብሎ፣ ኩሎም እዚኦም ንስብሒ ክውስኹ ይኽእሉ እዮም። ካልኦት ብዙሓት ኣለዉ፣ ወዘተ ወዘተ። ብሓፈሻ ግን እቶም መብዛሕትኡ ግዜ ዝረኣዩ እዚኦም እዮም። እዚኦም እውን ጠንቅታት ናይ ስብሒ ምእካብ ኣብ ኣካላትና እዮም። ስለዚ እዚኦም እውን ብግቡእ ክንሕክሞምን ክንፍውሶምን ኣለና ማለት እዩ። እዚ እንተ ደኣ ክንፍውሶም ክንሕክሞም እንተ ደይክኢልና፣ እቲ ከነምፅኦ ዝግብኣና በቲ መድሃኒት ጌርና ክንበፅሖ ዝግብኣና እቲ ጎልስ ወይ ከዓ እቲ ክንበፅሖ ዝግብኣና ዕላማ እንተ ደኣ ደይወቒዕናዮ ግን ትርጉም ዝበሃል ኣይክህልዎን እዩ ማለት እዩ። ስለዚ እሶም እውን ባዕሎም ስብሒ ስለ ዝእክቡ ንዕኦም ብምሕካም ነቲ ሰብ ካብ ስብሒ ከነድሕኖ እውን ንኽእል ኢና ማለት እዩ። ብስድራ ቤት ዝመፅእ፣ ብውርሻ ዝመፅእ ስብሒ ኣሎ፣ ዓይነት ስብሒ ኣሎ። ወላ ቀጠንቲ ከለዉ እቶም ሰባት ሓንሳብ ሓንሳብ እቲ ናቶም ስብሒ ዕፅፍታት ወሲኹ ፀንሓካ። ወላ ሓንቲ ነብሲ ዘይብሎም ኢልካ ትሓስቦም፣ ወላ ሓንቲ መግቢ ከምኡ ዓይነት መግቢ ክምገቡ ይክእሉን እዮም ትብሎም፣ ወይ እውን ቀልጢፎም ማለት እዩ፣ ኣብ ንእሽተይ ዕድሚኦም ስብሒ ይገብሩ። ብኡ መጠን ብሰንኪ ስብሒ እውን ምውቕዋዕ ልቢ ድዩ፣ ናይ ወቕዋዕ ሓንጎል ምልክታት ድዩ፣ ናይ እግሪ ጋንግሪን መቁረፅ ድዩ፣ ወይ ናይ ኩሊት ፀገማት ድዩ ይገብሩ ትሪኦም ማለት እዩ። እዚ ሕጂ እንታይ እዩ? ብውርሻ ዝመፅእ ዓይነት ስብሒ እውን ከም ዘሎ ኣብ ግምት ከነእቱ ኣለና ማለት እዩ። እዚ እንተ ደኣ ኮይኑ ትገብሮ ነገር የለን። ምክንያቱ እቲ ሰብ ብተፈጥሮ ናይ ስብሒ ናይ ምኽዛን ተኽእሎ ዓብዪ ማለት እዩ ኣብ ደም። ስለዚ ነዚ እንታይ ኢኻ ብመድሃኒት እንዳተኸናኸንካ ጥራይ ኢኻ ክትሕግዞ ትኽእል። ዘይንቡር መጠን ስብሒ ኣብ ደምን ኣካላትን ትሑት መጠን ጠቐምቲ ስብሕታትን ካልእን ብሕክምናዊ መርመራ ደም እዮም ዝረጋገጹ። ዝኾነ ሰብ ቁጽርታቱ ንኽፈልጥ ምስ ሓኪሙ ተረዳዲኡ መርመራታት ክካየደሉ የድሊ። እወ፣ ሕጂ HDL ኮለስትሮል፣ LDL ኮለስትሮል ክንርኢ እንተ ደኣ ኮይና እንታይ ኢና ንገብረሉ? ኣብ ሕክምና መጺኡ እቲ መርመራ ኣሎ፣ ኬሚስትሪ ዝበሃል መርመራ ኣለና። እሱ ሕጂ ኣብኡ ብዙሕ ዓይነት መርመራታት ኢና ንገብር። እቲ ሓደ ካብቲ መርመራ ንገብሮ ናይ ጽላን ከብዲ መርመራ ንገብር፣ ናይ ኩሊት መርመራ ንገብር፣ ናይ ስብሒ መርመራ ንገብር፣ ስራሕ ማለት እዩ። እቲ ስራሕ፣ ውሽጣዊ ስራሕ ናቶም ከመይ ኣሎ፣ ከምኡውን ናይ ማዕድናት ኣብ ኣካላትና ዘለዉ መርመራታት ንገብር። እዚ ክንገብር ከለና ሕጂ ከምቲ ናቱ ኣገዳስነቱ ኩሉ ንገብሮ ማለት ኣይኮነን። እንተ ደኣ ንስብሒ ጥራይ ዘገድስ ኮይኑ ነቲ ሰብ ናይ ስብሒ መርመራ ጌርና እውን እቲ ካልእ ክንገድፎ ንኽእል ኢና፣ ወይ እውን ኩሉ ብሓንሳብ ክንገብሮ ንኽእል ኢና። ግን ነቶም ኣገደስቲ ዝኾኑ ንዓና እንታይ እዮም? ትራይግሊሰራይድ ክንደይ ኣሎ? መጠን ትራይግሊሰራይድ ኣብ ደምና፣ መጠን ኮለስትሮል ኣብ ደምና ክንደይ ኣሎ? መጠን HDL ኣብ ደምና ክንደይ ኣሎ? መጠን LDL ኮለስትሮል ከኣ ኣብ ደምና ክንደይ ኣሎ ኢና ንዕቅን። እዚአን እየን እተን ኣርባዕተ ንዕቅነን መብዛሕትኡ ግዜ። መጠን ጥዑይ ኮለስትሮል ወይ HDL ንምዕባይ ኣመጋግባ ወሳንነት ዘለዎ እዩ። ኣመጋግባና ንመጠን ኮለስትሮል ኣብ ደምና ኣብ ምዕባይ ዓቢ ግደ እዩ ዘለዎ። በዚ መንጽር እዚ ኣመጋግባና ልዑል ጥንቃቐ ክነካይድ እዩ ዝግብኣና። ሕጂ እንታይ እዩ? ከም ዝበልና ቀዲምና እቲ HDL ኮለስትሮል ወይ ከዓ እቲ ጉድ ኮለስትሮል ንብሎ ክመጽእ ዝያዳ ክህልወኒ እንተ ደኣ ኮይኑ ንሱ መጠን ስብሒ ኣብ ኣካላትና ዝያዳ ክጎድል ክኽእል ኣለዎ ማለት እዩ። ስለዚ ከነጉድል እንተ ደኣ ኮይንና ኩሉ ግዜ እንታይ ኢና ክንበልዕ ዘለና? እዚኣ ስብሒ ክገብሩልና ዘይክእሉ መግብታት ኢና ክንምገብ ዘለና ማለት እዩ። እቲ HDL ኮለስትሮል ሕጂ መብዛሕትኡ ግዜ ብሕምልትን ፍሩታትን ዝያዳ ዝምገብ ሰብ ወይ ከዓ ዝያዳ ቬጀታርያን እንተ ደኣ ኮይኑ ሰብ ናብ ሕምልቲ ዝያዳ ዘዘወትር ተኾይኑ ሃይ HDL ኮለስትሮል እዩ ዘለዎ ማለት እዩ። ካልኣይ ሽጋራ ዘየትክኽ ክኸውን ኣለዎ፣ ሕማቕ ወልፍታት፣ መስተ ከዓ ዘይሰቲ ክኸውን ክኽእል ኣለዎ ማለት እዩ። ኣብ ርእሲኡ ከዓ ኣካላዊ ምንቅስቓስ ቀጻሊ ዝገብር ክኸውን ኣለዎ ማለት እዩ። ካልኣይ ተወሰኽቲ ተደረብቲ ሕማማት ከም በዓል ሽኮር ማለት እዩ፣ ጉርንጉሪት ክኸውን ይኽእል፣ ናይ ሕማም ናይ ኩሊታት ዘይብሉ ተወሳኺ ክኸውን ኣለዎ። እዚታት ወይ ከዓ እንተልይዎ ከዓ ብግቡእ ዝተሓከመ ክኸውን ኣለዎ። እዚኦም ተሓኪሙ ብግቡእ ብኣካይዳ እንዳኸደ ተወሳኺ ከዓ ኣመጋግቡ ከዓ ዝያዳ ኣብ ፍሩታ ናብ ኣሕምልትን ናብተን ቬጀታርያን ገጹ ዝቐረበ እንተ ደኣ ኮይኑ እቲ ሰብ ብብዝሒ ምንቅስቓስ ዝገብር እንተ ደኣ ኮይኑ እቲ ሰብ፣ እዚ ሰብ እዚ HDL ኮለስትሮል ናቱ ይልዕል ማለት እዩ። ስለዚ HDL ኮለስትሮል ናትና ብመግቢ ብመድሃኒት ኣይኮናን ነመሓይሾ፣ መብዛሕትኡ ግዜ ብመግቢ ኢና ነመሓይሾ። ኣመጋግባና ናብ ኣሕምልቲ ዝያዳ እንዳድሃብና፣ ናብ ኣእኻል ዝያዳ እንዳድሃብና፣ ዝያዳ ኣብ ካርቦሃይድሬት እንዳተመርኮስና ኢና ነቲ ናትና እዚ መጠን ስብሒ ኣብ ኣካላትና ዘሎ ነጉድሎ ማለት እዩ። ካልእ እዚ ከቢድ ስብሕታት ዘለዎም መግብታት ብፍላይ ሰባሓት መግብታት ክኸውን ከሎ ብፍላይ ከምዚ ቺዝ ኣብነት፣ ፎርማጆ፣ ሪኮታ፣ እዚ ፒሳ እዚ ንገብሮ ማለት እዩ፣ ላዛኛ ገለ ኢልካ ትገብሮ ኩሉ እዚ በዞም ፕሮዳክትስ ናይ ኣኒማል ፕሮዳክትስ ወይ ከዓ እዚ ናይ እንስሳታት ውፅኢት ድመፅእ፣ ፀባን ስጋን ድመፅእ ኩሉ እዚ፣ ሞርተዴላ ንባዕሉ ካብ ሓሸማ ድመፅእ ማለት እዩ። እዚኦም ኩሎም እዚኦም ብብዝሒ ስብሒ ዘለዎም ምግብታት እዮም። ብፍላይ እዚኦም ምግብታት እዚኦም እዞም ፋስት ፉድስ ንብሎም እዞም በርገርስ ማለት እዩ። እዞም፣ ከምኡ እውን እዚ ፒዛ ዝበልናዮ፣ ላፒዝማ ዝበልናዮ ኩሎም እዚኦም፣ ሞርተዴላ እዚኦም ኩሎም እዚኦም ዘጠቓለሉ ምግብታት ዝያዳ ስብሒ ጠስሚ ምስኦም ተወሳኺ ዝያዳ ስብሒ ኣሎ ማለት እዩ። ስለዚ እዞም ስብሕታት እዚኦም ክነወግድ ክንክእል ኣለና። ዝያዳ ንሕና ኣብቲ ኣሕምልቲ፣ ኣብ እኽል፣ ኣብ ጥረታት፣ ኣብ የእኻል ልክዕ ካብቲ ባህርያዊ ንረኽቦ ነገራት መብዛሕትኡ ግዜ ዘይተቐየረ ነገራት፣ ካብ ግራውትና ንረኽቦ ነገራት ካብኡ ኢና ክንጥቀም ዘለና ማለት እዩ። ነቲ ናትና እዚ እንተ ደኣ ተጠቒምና ኸኣ እቲ ናትና HDL ኮለስትሮል እንታይ ይኸውን ይልዕለልና ማለት እዩ። ዘይንቡር ቁጽሪ መጠን ጎዳኢ ኮለስትሮል ንኽነጉድል መድሃኒት ክንወስድ ግድነት እዩ። ዘይጥዑይ ስብሒ ኣብ ደምናን ኣካላትናን ብልዑል ቁጽሪ እንተተኸዚኑ፣ ሕክምናን ብሕክምና ዝእዘዙ መድሃኒታት ወሰንቲ እዮም። ኣብ LDL ኮለስትሮል ተመጺና ግን መድሃኒት የድልየና ኣይግድን። ስለዚ እቲ ስብሒ ኦረዲ እንታይ ኢና ንዛረብ ዘለና? ኣብ LDL ኮለስትሮል ሕጂ፣ እቲ ስብሒ ኣብ ውሽጥና ኦረዲ ልዒሉ ኣሎ። እንተ ልዒሉ ካብቲ መጠኑ ንላዕሊ ከይዱ ማለት ከኣ ግድን ክነጉድሎ ክንክእል ኣለና። ክነጉድሎ እንተ ደኣ ኮይና ከኣ ባዕልና ክነውጽኦ ካብ ውሽጢ ምስ ደገ ወይ ምስ ገለ ክወጽእ ዝኽእል ኣይኮነን። እዚ ኣብ ደምና ዘሎ እዩ። ስለዚ ነዚ ክንዕሪ እንተ ደኣ ኮይና መድሃኒት ግድን ክንጥቀም ክንክእል ኣለና ማለት እዩ። እቲ ከም ተወሳኺ ከሎ እቲ ኣመጋግባና ድበልናዮ ምንቅስቃስ ካልእ ኩሉ ድበልናዮ ኣብቲ HDL ከም ሓደ ፋክተር ከሎ ከም ተወሳኺ ግን ቀንዲ መድሃኒት እዩ ዘጉድሎ ማለት እዩ። ቁጽርታት ኮለስትሮል ምፍላጥ፣ ቀጻሊ ምክትታል፣ ጥንቃቐታት ምግባር፣ ቀጻሊ ሕክምናዊ መርመራ ምክያድ፣ ናይ ህይወት ጻንሖትና ብጥዕና ዝተሰነየ ንክኸውን ዝኽእል እዩ። ኣብዚ መዳይ እዚ ዝግበር ጥንቃቐ ክሳብ ዕለተ ሞትና ብንቡር ምስ ዕድመ ዝቃረብ ጥዕና ብህይወት ምንባርና ክሳብ መወዳእታ ክነስተማቕር ዝኽእል እዩ። እዚ እንተ ጌርካ፣ ሕጂ እንታይ ኣሎ፣ ዝያዳ እቲ ሰብ ዝያዳ ግዜ፣ ዕድመ ህይወት ይወስድ፣ ዝያዳ እቲ ሕማሙ፣ ተደረብቲ ሕማማቱ ዝያዳ ፈውሲ ረኺቦም፣ ዝያዳ ሽኮሩ ክዕረ ክእል፣ ሽኮር ተልይዎ፣ ደም ተልይዎ፣ ዝያዳ እቲ ጸቕጢ ደም ክመሓየሸሉ ክእል፣ ድኻማት ናይ ኩሊት ተልይዎ ከኣ ቀልጢፉ ኣብ ማሽን ሳያትኒ ማለት እዩ፣ ብናቱ ኩሊት ነዊሕ ክጸንሕ ትህቦ ኣለኻ ዕድል ማለት እዩ።